متشم أبزح حد ساعات كاب زخول وأنا لعلي بفلاي دي ما مل سيات كينا حدا زفتات أنا ناس سمعت أنت رأحليو بحتاونت ويدما بينخا مخاريو جندما بزقبا بينخا أب مخانزلو برخت بينخا أب مخانزلو تأجع نرد أنت رأخيلنا نزيب حتاونتنا ناب أزي بولس بكونه برختنا تأجعنا إن معدول لمن قدي كنك إيران خيرنا بخمي أنت رأيكم من دما أبنا يلوم فيديو بإن ريو بولس أتركون من قدتها كما يجرنا أب بحتاونتنا اتناتنا حيلي كجلات كم دخل بزقبا كنرينا نبيتي في جزار سخون مسحالكم نجر نرأي تمتون تراخونكم قبلك عبوتا أخم دلكم سبسكرايب بونقار بيتسابكم حدا جزي بين خاموخان بتعمى أزي دفرح ويمندسق نجر كخون خالي نمنتاي انت رأينا بجح جزي أبيننا نخون له تمالي كن قبرم زينا برنا زقبرنا بحجي خاء واقعهم نخفل لهم زلنا بزحات حسابات أبو أمرنا دامتو بزحات كن قبرم زينا برنا كن زقبرنا دوسنا مسانتات أبي حجي ساعات دامتو خمسك وقت قبرينا بركنا كم زعينة ريليشن شبكو كتأتوينا بركن تمالك وإخوتك عني خي أب كم زعينة هيورت كتأتوينا بركن تمالك وإخوتك عني خا نابز حد زغت متعينا بركان نخشت خمسة قت قبرينا بركان إذا نت النجارات أنت زي تقبر نيركاكو أب كم زي أي مبت أحكام دابل حلنا نداو قسنا من الوقت نسجز عرسنا دلنا بحتى ونت ويكاني بحتى جزء ويون بيننا نحلو فوق جزء خديك نستمع قرون وقارع من مليسو عن ذات هذا متسنك خان خالي إذا دس حاولوا ما بجح جزء نجهرو أكن نفيت مزب حسابات ندات قافتنا بخمي كم نستخلو نسجز عرسنا كن بنزرع الدما إتي بجح جزء دقات من نجار انتين ترعينا مهدامي سكيب مقباري من تاين أنا هدم ترعينا نام سوشيال ميديا تهدم أكن دمس نفسك أزم حسابات زي أمتي ما أكن دوق سخا زوق أساتات زي إذا بلين دقبر خا نجاراتهم سلت فرحو ناب كال ناي سوشيال ميديا نجارات عند أذا خلاك كال أسرات هيوات القطري كافتنات كعرفت أنت رخب كايل كان كال بفلاي زي حد جي ساعات مت إلى السوشيال ميديا كم زنري أي so نسجز أرس خارج لك ريليشن بزقبا نخيت تناهق نخيت حيلن እንደገና ድማ ኣብኡ ንኽትጠፍእን ኣብዛ ናይ ዝዓለም ዲስትራክሽን ወይ ሓብ ትኩረት ካና ዝበታት ነገራ ኣብኡ ድማ መንነትካ ንኽትስእና ናብኡ ንኽትጠፍእን እዩ ዝገብረካ ስለዚ እንታይ ክንገብር እዩ ዘለና ብምንታይ ክንፈትሖ ኣለና ንምንታይ ኸ ዘድልየና ዝብል ካልእ መዓንቲ ፅቡቅ ጌርና ዲስካስ ክንገብረሉ ኢና ንምንታይ ዘድልየና እንተረኣይልና ምስ ገዛእ ርእስና ዘይንራኸብ እንተረኣ ኮይና ደፍርሑና ድዮም ደጭሕንቁና ድዮም ምናልባት ደሻቅሉና ድዮም ነገራትን ፈሊጥና ብዝግባእ ሕጂ ሰዓት መፍትሒ ኸነምፅሎም እንተረኣ ክኢልና እንደ ሃደምካ ኣይከውንን እዩ ፊት ንፊት ንዖም ተጋፊጥና ብኸመይ እታ ንሕና እንደልይ ዓይነት ሂወት ክንፈጥር ንኽእል ነዞም ሓሳባት እዚኦም ድማ ብሰላም ተቐቢልና ብኸመይ ኣብ ሕጂ ሰዓት ሓድሽ ሓሳብ ክንሓስብ ከም ንኽእል ክንርዳእ ክንፈልጥ እንተዘይክኢልና ምስ ገዛእ ርእስና ግዜ ክነሕልፍ ተዘይክኢልና እንታይ የሐጉሰና እንታይ የሕርቀና እንታይ እዩ ንኽንጭነቕ ዝገብረና ዘሎ እንታይ ደሻቕለና ዘሎ እንደይክንፈልጥ ንኽእል ኢና ስለዚ እቲ ቀንዲ እዚ ብሎክ ታይም ኢልና ፀዊዕና ዘለና ወይ ድማ ናይ በይንኻ ግዜ ዘድሊ ንምንታይ እንተረኣይና ምስ ገዛእ ርእስና ብዝግባእ ንኽንዘራረብ መድሙኻና ንኽንፈልጥ ስምዒታትና እንታይ እዮም ንኽንርዳእ እዩ ስለዚ በይንኻ ግዜ ዘይትሕልፍ እንተረኣ ኮንካ ግን ኣብ በይንኻ ድሎ ታይም ዝግባእ ትወስዶ እንተረኣ ኮንካ ግን ዲስትራክት ዝገብረካ ትኩረትካ ደብታትን ብዙሕ ነገራት እንተረኣ ኮይኑ ግን መዓስ ኢኻ እሞ ኮፍ ኢልካ ከመይ እየ መፅእ ክሳብ ሕጂ እንታይ ነገራት እየ ገይረ ዘለኹ እንታይ ኸ ክዓሪ ዘለኒ ኣብ ስራሐይ እንታይ ነገራት ተገበርኩ ድሓይሽ ኣብ ሎሚ ኮይነ ነቶም ነገራት እዮም ክፍትሾም ተዘይክኢለ መዓስ ኢለ እሞ ነብሰይ ኣመሓይሸ ዝሓሸ ሰብ ክኸውን ስለዚ ምስ ገዛእ ርእስና ቅድሚ ሕጂ ተጋገናዮም ጌጋታት ተረኣ ሃልዮም ካብኦም ንኽንእረም ኣካይዳና ከመይ ከም ዘሎ ኣብ ኩሉ መድያትና ሂወትና ኣብ ኩሉ ጉዕዞታትና ሂወትና ስፒሪቹዋሊትናትና ክኸውን ይኽእል ኣብ ገንዘብና ክኸውን ይኽእል ኣብ ስራሕና ኣብ ሞያና ክኸውን ይኽእል ምስ ሰባት ኣብ ድልና ርክብ ከመይ ከም ዘለና ኣበይ ነርና ናበይ ከነኸይድ ኣለና ክንርዳእ ተደቂልና ስቂልካ ዓለል ሃዋ ምኻድ እዩ ስለዚ ምስ ገዛእ ርእስና ምርኻብ ወይ እውን ብሎክ ታይም ፈሊና ምስ ነብስና ምዕላል ኣብ ናይ በይንና ግዜ ዘድልየና ከዓ ንምንታይ እንተረኣይና እቲ ቀዳማይ በቃ ምስ ገዛእ ርእስና ክንላለን መን ምዃንና ክንፈልጥ ብዝግባእ ድማ ኣበይ ቦታ ከም ዘለና ናበይ ንኸይድ ከም ዘለና ክንግንዘበሉ ንኽእል ኢና ስለዚ ብጣዕሚ ኣዝዩ ወሳኒ ዝኾነ ነገር እዩ ሶ ብሎክ ታይም ግን እንታይ ወይ ድማ በይንኻ ናይ ምዃን ግዜ ግን እንታይ እንተረኣይና ካብ ኩሉ ነገራት ካብ መፅሓፍቲ ክኸውን ይኽእል ካብ ሙዚቃ ክኸውን ይኽእል ካብ ሰባት ምዕላል ክኸውን ይኽእል ካብ ሶሻል ሚድያ ክኸውን ይኽእል ካብ ኩሉ ነገራት ተነፂልካ በይንኻ ምናልባት ምስ ሓሳባትካ ጥራይ ከፋልጡካ ዝኽእሉ ቢሮን ወረቐትን ሒዝካ መዓልታዊ ብሎክ ታይም ክህልወካ ወይ ድማ በይንኻ ዝኾነ ግዜ ከተሕልፍ ማለት እዩ ናይ በይንኻ ግዜ ክንብል ከለና እዚ ነገር ዝጠቕመና ከዓ ንምንታይ እንተረኣይና ብዝግባእ ኣበይ ከም ዘለና ፈሊጥና ናበይ ክንከይድ ንኽንውስንን ድመፀናዮ ጉዕዞ ከዓ ንኽንግምግምን እዩ ዝሕግዘና ግን ድመፀናዮ ጉዕዞ ኣዝዩ ከቢድ ክኸውን ይኽእል ዝተወሰኑ ስምዒታትና በሙሩና እንዳተመላለሱ ክርብሹና ስለ ዝኽእሉ
بخمي كونه محاذرهم ويون بين خابزلو نجار أنت عين التقنو خم بلو خن رد أنت زي كيلنا خان أتندي نزم حسابات زي فيت نفيت من ثقافتنا دزارسنا خن استعاخل نفتن بجح جزين حد ملومنا جن تقوم خن رد أنت رأخينا بزجبا أو أدلو بركة أو أدلو تأجع كن جنزو أنت رأخينا جن بتعمي عزي وسان دخونن نتعينا دما دحشن دبلت أنك جبر الناس خلن إنكو أبلع على مزيعة دبلت أنا جرب خانون جنت بوجرنا أبزا فيديو زي أخمن رداينا لولي بزل لو ما أنت نري الحموشة من قد تاترما بخمي أزي ناي بينك أواب ويون ناي بحتاونتي لهنا شو ميبني عدلنا جنكا بتعمي عزي وسان دخونا جزي بخمي كنت كمان لخم نخل أمنا لهم فيديو بزجب أخنرينا بزن حموشة من قد تاترما أبزي بحتاونت ويون عز بين خام خان زلو تأمر انتهي مخانو كنرينا سلازي نفتن حموشة نتبتات اتقدامي مسجزة رأسنا نحلفو جيزي دهبنا تقم انتهي انترعيلنا مسجزة رأسنا نقن راقب نقن لعلني تحجزنا بجاه جيزي انتهي حقوشنا انتهي دسب لنا ويقول انتهي دجانقنا انتهي دشاق لنا زلو بزقبع كنردع انت زيكينا كوفيدنا مسجزة رأسنا خنزارو انت زيكينا بجاه جيزي أفتا دقاوي تعاتمينا الواحد سلازينا وشت املسينا انتهي نقراتيهم أنا هذا حكوشنا انتهي purpose-نا انتهي علامنا كوفيلنا انتهي مبكع بحجي ساعات حاليكم عيزومنا دلو نقرات بزقبع كوفيلنا خنشحفهم كوفيلنا مسجزاتنا ندعلنا جيزي خنوسد انت زيكينا على الهواينا نخير كم تقدمنا خنبلوز احنا جست نبدو مرحلنا هيوتنا نخير كم ممكن كخون يقولون مجمرة نايبيننا جيزي كلنا كله انتهي نقراتيهم نحنا حاليكم عيزومنا دلو انتهي نقرات سيوم كانت قدميتنا خنكيت زقوبرنا دلنا تنبقات قونتات دلنا دكاما قونتات كان عريو زلنا نقرات كان استغاخلو زلنا نقرات بزقبا كنفلت أزوي حقزناي انت زي كوي نقن كل جزء ديستراكت نكون انت لأخوينا زمت السوشيال ميديا حيزنا شنو دبر انت لأخوينو ويقول جزينا بليح جزينا حلفوا نايبيننا مخان جزء ده اللونا انت لأخوينو مبزحتي جزينا مسكالو سوات مبزحتي جزينا اب سوشيال ميديا كال نقرات نتفو انت لأخوينا قد مزانا بسنا زيامو معاسينا خلنا لا بزعبا purpose-نا بزعبا علامنا بزعبا تنحناتنا نبلو حلمتا لعبو معاسينا ديسكافر كنقبر نالوات كم زغب بهالكل وبزحسب كوينو تسمعو جست عبتر في جزيخا ويون جزيخ تركب كلها تحسوا عين مقر كوينو تسمعو زعو علامة حسب كتب لخلها كنا ما مزحتو سب علامة يفلتوني تزعبي شجر تخون لخا نسي أفزع علم زي أخو الله تنادمت أنا رخونا purpose على اللوي فت أربع أنا جيوك سروا زي اللي دخونا نقر على اللوي أبلوك تايم انتر أحلينا بيننا انتر أخنكم كينا جزية فلينا دما بزجزار سنا خنزرار انتر أخيلنا دما تايد حقوسنا أمن تاينا خنا دمع نخل انتهي علامنا بزقبا خنفولت أنا خلينا إذا نجرزي بحسب ليك متخليكن مع التاوي اللي توصلنا جزية نجزار سنا جزية ذهبنا بزقبا انتهي علامة إننا كيرون ورقة انتهي بمحل تسميتاتنا حساباتنا خنتحف انتر أخيلنا نتوم قدم حجنا حد مولهم زنبرنا حسابات فيت نخنقه فتومن أبتم نتوم نمت عيد ما زح جزنا حسابات نقنا سلاسلهم جيزينا نركب زلنا انت زي بوين دمت السوشيال ميديا دمت عركة محزة دمت أنا قرن ترى أمورنا دبتنا جوش دخين عسينا ممسك زار سناخن اللالة نقول تسئلنا ترى أنا موبايلنا أتخينا قلك أكن ممسك زار سنا مجمرة ترخبا بينا كان عن كيبرنا أب موبايلنا أبتقانا قديفنا أبتقانا جيرنا يعني دكسمو تسأل كان موبايل كيا خاتاتو جزء رسخي كيس تاعنا قركيا كمي حدير كي خبيل كادما ካልኦት ሰባት መጪኦም ኣእምሮኻ ዝፃወትሉ ኣብዛ ሶሻል ሚድያ ንሪኦ ዘለና ነገሪ ኣክንዲ ፅቡቑን ሕማቕ ነገራት እዩ ኣብቲ ሞባይልና ብዙሕ ድበዝሕ ሰበር ዜና ዶ ከምዚ እንተኾኑ ዶ እዚ እንተኾኑ ዶ ድብሉ ገና ኣብቲ ዓራትካ ቅንዕ እንኳን ቁንዕካ ከይበልካ እንከልድኻ ብዙሓት ሰባት እንዳመፁ ኣክንዲ ነብስኻ ትቐድም ከመይ ሓዲርክ ክንዲ ትብላ ንነብስኻ መዓት ሰባት መፂኦም ኣብታ ሞባይልካ ኣብ ኣእምሮኻ ክትፃወቱ ጅምሩ ኣብ ኣእምሮኻ ተሰራሰሩ ጅምሩ إذا ما مسكزار سخر لك ريليشن بزقبا أنا خيت استخاثل أبين خازل لك أبين خازل لك أوان دمان خيت استماع أريد قبل تلازي تمجمرة بين خام وخان حدث فانا نقر ترى أهلي كذاب دقر له distraction وتسئلنا مجمرة قدامنا مجزار سنا نخن هيز قبلنا don't be the last on the list يبال after list سخاتو تأسي مودعتها the last thing on the list يبال after list تقبران سخا مودعتها تكون ترى أخون كأنتهي موتركم هيوز ምክንያቱ መጀመርያ ማዕት ሰባት ተስተኣናግድ ብፍላይ ኣእምሮና ንጉሆ ተስኢና ብጣዕሚ መንፉት እዩ ንኾን ናብ ሞባይልና ንኣቱ እንተረኣ ኮይና ናይ በይንና ግዜ ሽዑ ተስኢና በቃ ከመይ ሓዲርክን ነብስና ደይንብላ እንተረኣ ኮይና ማዓት ናቶም ሓሳባት ሒዞም ናቶም ስምዒታት ሒዞም ናቶም ወረታት ሒዞም ዝመፁ ሰባት ናብ ኣእምሮና እንዳእተና ኢና ንኸይድ መጀመርያ ምስ ገዛ ርስና ርክብ ኣድልየና ኣሎ መጀመርያ ገዛ ርስና ከመይ ሓዲርክ ምባል ኣድልየና ኣሎ እንተደይ ኮይኑ ግን ኣብቲ ሊስትቲ ኣብቲ
نتقصو ليستي مودعتا نقبرا انت رأخينا نفسنا priority نهو لنا نمني انت رأيكم نفسنا عليكم نخالي سوي أزي في إيماجين أبنتكي كم تجيركم تسوي يخم بقليل متى نردو نقوة تسيلكم حنا بتقنع أخي بقولكم كلكم تعاراتكم كلكم 100 سبعة تقولون نبتي مع عقم كفتا بيلوم هردو بيلوم تدعتو سمري خانتا إيتفت إيري خاطر ማለት ከምኡ ዓይነት ሰባት ሚት ዝኾኑ ሰባት ህሩግ ኢሎም ተተኣዝሚሮም ትጭነቕ ኢኻ ትፈርሕ ኢኻ እንታይ ኮይኑ ኢኻ ትብል ገና ካብ ድቃስካ ግን እዞም ሰባት እዚኦም ከዓኒ ወላ ካብ ማዓፅ እንተሪኣተው ብማዓጮ ብመስኮት ናይ ሞባይልና ጌርና ግን ኣፅዮ እዮም ደለዉ ገና ከይተሳዕና ሕቆና እኳ ጠንዐን ከየበልና ኣብ ምስጋና እኮ ከይኣተና ንፈጣሪና እኮ ከይመስገና ንገብሮ ካብኣ ጀሚርካ ነስተኻኽሎ ዘለና ነገር እንታይ እንትርኣየና ኪሪካ ናብ ሞባይልታ ልዕሊ ሚት ዝኾኑ ሰባት ኣብ እሙርካ ተስተኣናግድ ብኣገይሮም ኣትው ኣለዉ ስለዚ ረኣይና ደይንስምብደሉ ደለና እቶም ሰባት ክብለኩም ዝፀንሓ ክህርዱ ኢሎም ተዳኣቱ ንስምብዶ ኦፍ ኮርስ እዞም ሰባት እዚኦም ብኣካል ስለ ድመፁ እዮም ግን ድማ ብኣእሙሮና እዞም ሰባት እዚኦም ኣትዩ እዮም ደሎ ሶ ክንጥንቃቄ ዘለና ሶ ፕሊዝ ጋይስ ሓደራ እዚኣ ትናትና ናይ በይንና ግዜ ድህበና ሓደ ነገር እንታይ ተረኣይኩም ካብዚ ኩሉ ዲስትራክሽን ካብዚ ኩሉ ኣብዛ ዓለም ዘሎ ኣእምሮኻ መፂ ድበታትን ነገራት ትኩረት ምግባር ኣብ ገዛ ኣርሳኻ ትኩረት ክትገብር ድሕጉሰካ ነገራት ደስ ደይብለካ ነገራት ወይ እውን ድሕሪ ድጎተካ ነገራት ብዝግባእ ክትፈልጥ እዩ ድገብረካ ምክንያቱ እንታይ እዩ ከዓ እንተረኣይኩም ሓደ ግዜ ስቂካ ናብ ጌጋታት ተኣቱ ንምንታይ እንተረኣይና ወይ ስቂና ንጋገ ስቂና ንሃድም ንምንታይ እንተረኣይና ጌጋ ክንገብር ከለና ዋግኡ ሕጂ ንኸፍሎ ኢና ዋግኡ ንኸፍሎ ፅባሕ ንጎ ስለ ዝኾነ ኢና ብቐሊሉ ንጋገር ፅቡቕ ነገራት ዘይንገብር ከዓኒ ፅቡቕ ነገራት ፍርዮ ሕጂ ስለ ዘይረኣዩ ፍርዩ ፅባሕ ንጎ ስለ ዝኾነ እዩ ስለዚ እዛ ናይ በይንና ግዜ ትህበና ከዓኒ ካብቶም ግዜያዊ ድኾኑ ስምዒታት ውፅኢና ናስቲ ናይ ብሓቂ ዘለዓለማዊ ድኾነ ብርሃንና ክንፈጥረሉ ንኽእል መጻኢና ክንፈጥረሉ ንኽእል ዓላማና መጻኢና ክንፈጥረሉ ንኽእል ድሌታትናን ትምኒታትናን ብዝግባእ ንኽንርዳእ እዩ ድገብረና እንተዘይኮይኑ ትምኒታትና ድሌታትና በዞም ናይ ሶሻል ሜድያ ብናይ ካልኦት ሰባት ዲስትራክሽን ወይ ከዓኒ ካልኦት ሓሳባት በታተኑ እንተደኣ ሃልዩ ማዕስሞ ምስ ገዛ ርእስና ክንላለ ኢና ስለዚ ፕሊዝ ጋይስ ግዜ ወሲድና ብዝግባእ እንታይ ንዓና ድሕጉስና ዓላማና እንታይ እዩ ኣብ ሂወት ዘለና ርድኢት እንታይ እዩ ከመይ ኢና ዘለና ኣበይና ዘለና ብዝግባእ ክንርዳእን ማእዝና ሂወትና ድማ ንኸነመዓራር ንኸነመሓይሽን ትገብረና ስለዚ ተቐዳመይቲ እዚኣ ብዝግባእ ምስ ገዛ ርእስና ግዜ ክንሕልፍ እንተደኣ ከይድና ሌላ ኢና ንገብር ምስ ገዛ ርእስና ኣርቂና ንፈጥር እዚኣ ድማ ናብታ ካልአይቲ እያ ተብለና ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበ ተኻውሎጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ረኸና እታ ካልአይቲ ምስ ገዛ ርእስና ግዜ ንሕልፍ እንተደኣ ኮይና ዝህበና ጥቕሚ ድማ እንታይ እንተረኣይኩምኒ ኢሞሽናል ስትሮንግ ንኽንኮን ብስምዒት ንኽንበስል ንስምዒታትና ድማ ካብኦም ንላዕሊ ሓይልና ክንርከብ እዩ ዝገብረና ምናልባት ብዙሕ ግዜ ከም ሰባት ንሕና ንገብሮ ሓደ ነገር እንታይ እንተረኣይና ኣክንዲ ነቶም ኔጌቲቭ ዝበሃሉ ወይ ድማ ኣሉታውያን ዝበሃሉ ኣብ እሙሮና ድመፁ ስምዒታት ፊት ንፊት ተጋፊጥና ኣክንዲ ክንዕወተሎም ንፍትን ብዙሕ ግዜ ሓደ ነገር ንገብሮ እንታይ እንተረኣይና ካብኦም ኢና ንሃድም ካብዞም ስምዒታት እዚኦም ንሃድም እንተደኣ ኮይና በይንና ግዜ ፈሊና ፊት ንፊት ዘይንጋፈጦም ፊት ንፊት ነዞም ነገራት እዚኦም ኣብ ወረቐት ፅሑፍ ኣቢልና ወይ እውን ኣብ እሙሮና እንዳብሰልሰልና ከዓኒ ብኸመይ ክዕርዮም ዘለኒ ንምንታይ ድፈርሖም ደሎ ኮይና ፊት ንፊት ክንጋፈጦም ተዘይክእልና መዋእልና ንሃድመሎም እንተደኣ ኮይና ድማ ግዜያዊ መፍትሒ ክህበና ናብ ዝኽእል ነገራት ደኣ ንኸይድ እምበር ዘለዓለማዊ መፍትሒ ክህበና ናብ ዝኽእል ጸሎት ክህበና ናብ ዝኽእል ምስ ገዛ ርእስና ንገብሮ ዝረኽብ ዘለዓለማዊ ዝኾነ መፍትሒና ክህበና ዝኽእል ፈጣሪና ይኮንና ንምለስ ብዙሕ ግዜ ንገብሮ ናብ ምንታይ ንኸይድ ተራእይና ወይ ስኬፕ ኢና ንገብር ወይ ከዓ ንሃድም ኢና ምናልባት እቶም ስምዒታት እዮም ክስምዑኻ ከለዉ ናብ ኩዕሾ ምርኣይ ዲኻ ፊልም ናብ ምርኣይ ዲኻ ንድኾነ ሰብ ደው ኢልካ ምስኡ ናብ ምዝንጋዕ ዲኻ ናብ ካልእ ነገራት ኢኻ ትኸይድ ድፅላእ ኮይኑ ይኮነን እዚ ነገር እዚ ኮነ ኢልካ ብዕላማ ትገብሮ እንተደኣ ኮንካ ፅቡቕ እዩ ንኽትሃድም ኢልካ ትገብሮ እንተደኣ ኮይኑ ግን ንግዚኡ ኢዳ እምበር ዕቁባ ተሓትት ኣብኡ ንመቐልካ ዕቁባ ኣይተሓትትን ኢኻ ምናልባት ናብ ዝኾነ ቦታ ክትከይድ ከለኻ ወይ ድማ ናብ ማሓዛኻ ደው ኢልክ ዲኻ ተዕልል እያ ወይ ባዕርክኻ ደው ኢሉ ኢኻ ተዕልሎ ካብቲ ስምዒት ንምህዳም ኢልካ ናብ ኩዕሾ ዲኻ ክትከይድ ናብ ዝኾነ ቦታታት ዲኻ ክትከይድ ከለኻ እቶም ስምዒታት መጀመርያ ገድፉኻ ናብቲ ቦታ ክትከይድ ከለኻ ካብ ገዛኻ ክትወፅእ ከለኻ ኩዕሾ ዲኻ ወይ ናብ ዝኾነ ቦታ ክትከይድ ከለኻ ፅግዕ ኢሎም ገሊኡ በዓራት ኮይኖም ገሊኦም ኣብ ሳሎን ኮይኖም ገሊኦም ኣብ መሬት ኮፍ ኢሎም ኪድ ዳሓን ኪድ ዳሕ በፂሕካ ምፃ ድሓር ምሸት ኣራኸበና ብሉኻ ድሓር ክዘናጊዕካ ገለ ጌርካ ምስ መፅኻኻ ከም ብሓድሽ እዞም ስምዒታት እዚኦም ናባኻ መለሱ እሞ ኣፍታ ሰላም ክትረኸበላ ትኽእል ዝነበርካ ገዛ ርእስኻ ስለ ዘይወፁ ከዓኒ ኣብኣኻ ሰላም ንኽትስእ ንገብሩኻ ግን ናይ በይንኻ ግዜ ትፈልጥ እንተደኣ ኮንካ ዘይተሃድም እንተደኣ ኮንካ ብዙሕ ግዜ ተወሰነ እዋን እንዳወሰድካ
መዓልታዊ ኣብ ንእሽተ ግዜ እንዳወሰድካ ኣብ ገዛ ርእስኻ ትሰርሕ ሞር ምስ ውሽጥኻ ትዘራረብ እንተደኣ ኮንካ ነዞም ስምዒታት እዚኦም ፊት ንፊት ንኽትጋፈጦምን ዓቕሚ ከምዘይብለካ ከዓኒ ከተርእዮምን ትኽእል ኢኻ። ስለዚ ፕሊዝ ጋይስ ምህዳም ዘይኮነ እቲ መፍትሒ ፊት ንፊት ነዞም ስምዒታት እዚኦም ኣብ ወረቐት እንዳፀሓፍና ብዝግባእ ምስ ገዛ ርእስና ማለት እንዳተዘራረብና እንተደኣ ክንከይድ ክኢልና ኢሞሽናሊ ስትሮንግ እንዳኾንና ኢና ንኸይድ በዞም ስምዒታት እዚኦም ኣይክንድህለለን ኢና ምናልባት እዞም ስምዒታት እዚኦም ንሃድመሎም እንተደኣ ኮይና ግን ኩሉ ግዜ ኣለዉ ምሳና ናብ ካልእ ቦታ ክንከይድ ከለና ወይ ናብ ዝኾነ ቦታ ክንከይድ ከለና ግን ዝጠፍኡ ኮይኑ ይስምዓና ተመሊስና እንተኣተና ናብ ገዛና ከዓ ኣለዉ እዮም ስለዚ እንታይ ንግበር እንተደኣ ኢልና ብሎክ ታይም ንውሰድ ወይ ከዓ ናይ በይንና ግዜ ንውሰድ ንወስዱን ኣለና ኢና በይንና ምዃንና ይተረፈናን ስለዚ ፕሊዝ ኣብታ በይንና ንኾነላ ካብ ኩሉ ነገራት ነፃ ኮይና ፊት ንፊት ምስ ስምዒታት ማይኻ ክንጋፈጥ እንተደኣ ክኢልና ገዛ ርእስና እንዳሰሓልና ኢና ንኸይድ ካብዞም ስምዒታት እዚኦም ነፃ እንዳኾንና ኢና ንኸይድ ንፈርሖም ዝነበርና ስምዒታት ብሰላም ክንቅበሎምን ስምዒትና ድማ እንዳጥረይና ክንከይድን እዮም ዝሕግዙና ብዛዕባ እዚ እኳ ብዙሕ ስፍሕ ዝበለ ቪድዮ እውን ሰሪሕና ዝግባእ ክንዘራረበሉ ኢና ንሕጂ ግን ብሎክ ታይም ወይ ከዓ ናይ በይንና ግዜ ክህበና ዝኽእል ጥቕሚ ኢሞሽናሊ ስትሮንግ ንኸውን ካብ ንሃድመሎም ዝነበርና ስምዒታት ድማ ብዝግባእ ክንጋፈጦምን ምስኦም ድማ ዕርቂ ንክንፈጥርን እዩ ዝገብረና እዚኣ ድማ ናብታ ሳልሰይቲ ተምርሕና እዛ ሳልሰይቲ ብጣዕሚ ኣዝያ ወሳኒት እያ ከምዚ ክንገብር እንተደኣ ክኢልና ሞር ካብዞም ስምዒታት እዚኦም ነፃ እንዳኾንና ስለ ንኸይድ እቲ ናትና ክሪኤቲቪቲ እንዳወሰኸ እዩ ዝኸይድ ሞር ክሪኤቲቭ እንዳኾንና ንኸይድ ሞር ካብ ኣእምሮና ዝወፁ ሓሳባት ብሉፃት እንዳኾኑ ይመፁ ምክንያቱ እስኪ ኣስተውህሉ ኢኹም ሓደ ግዜ ኮፍ ብበይንኻ ክትከውን ከለኻ ዝኾነ ሓድሽ ሓሳብ መፀልካ ኣብ በይንኻ ግዜ ዘይትሕልፍ እንተደኣ ኮንካ ግን ኩሉ ነገራት ብናይ ካልኦት ሰባት መንገዲ እዩ ዝኸይድ ክሪኤቲቪቲኻ ውሰድ እዩ ናትካ ፈጠራውነት ውሰድ እዩ መብዛሕትኦም ኣብ ነዛ ዓለም እዚኣ ተቐየሩ እንብሎም ሽሞም ብጣዕሚ ተጋኒኑ ዝፅዋዕ ነዛ ዓለም እዚኣ ብርሃን ዝኾኑ ሰባት ክንሪኦም ከለና ከዓኒ ኮነ ኢሎም ናይ በይኖም ግዜ ዝፈልዩ ሰባት እዮም ናት ከም በዓል ኒኮላ ተስላ ክንወስድ ንኽእል ቶማስ ኤዲሰን ብዙሓት ሰባት ክንወስድ ንኽእል ኢና ነዛ ዓለም እዚኣ ብርሃን ዝኾኑ they use their imagination ተናቶም ኢማጂኔሽን እቲ ናቶም መንፈሳዊ ኣካሎም ኣክሰስ እናገበሩ ብዝግባእ ኣእምሮኦም እንዳብሰልሰሉ ብዝግባእ እቲ ናቶም ኢማጂኔሽን እንዳተጠቐሙ ስለ ዝኸዱ ንዓለም ብርሃን ዝኾኑ ነገራት ክገብሩ ክኢሎም ኣብ በይንና ዘሎ በረኸት ብጣዕሚ ኣዝዩ ብሉፅ እዩ እቲ ቀዳማይ በረኸት ከዓ እንታይ እንተረኣይልና ክሪኤቲቪቲ ናትና ይድውስኽ ናትና ፈጠራውነት ይድውስኽ ሓደ ግዜ ንኣብነት ብቐሊሉ ክረድአኩም ኣስተውሉ ኢኹም ወይ ሞባይል ተጠፍአካ ገለ ትኸውን እሞ ቁጥሪ ጠፍአካ እታ ሞባይል ምስ ጠፍአትካ ግን ናይ ዓርክኻ ክኸውን ይኽእል ናይ ቤተሰብ ክኸውን ይኽእል ሳምቲንግ ዝኾነ ነገር ናይ ዝኾነ ሰብ ክኸውን ይኽእል እዩ እስከ ከምዚኣ ነይራ ወደይ ከምዚኣ ዶ ትኸውን እዚኣ ዶ ትኸውን እንዳበልካ እንዳመላለስካ ከምዚኣ ነይራ ከምዚኣ ትቅድም እንዳበልካ እኮ ኣፍሪካ ዝነበረ ቁፅሪ ተሪፎን ሃንደበት ተዝብለካ እዩ ኣእምሮና ብኸምኡ ዲዛይን ተገይሩ ሽግራት ንክንፈትሐሉ ኣብ ሂወትና ድመፁ ክንድገቡ ዝኾኑ ፀገማትን ሽግራትን በሲዕና ንክንሓልፈሉ ከምኡ ዓይነት እንታይ ዝበሃል እዩ ዘሎ ትናትና ኣእምሮ ባህሪ እዩ ዘለዎ ስለዚ ከተውፅእ ከተውርን እንተደኣ ክኢልካ ኮፍ ኢልካ ነቶም ሽግራትካ ክንዲ ተሃድመሎም ሕጂ እውን ፊት ንፊት ምስ ተጋፈጥካ ብዝግባእ ክሪኤቲቭ ዝኾነ ናትካ ነገር ክወፅእ ይጅምር ምክንያቱ ነቲ ናትካ ስፒሪቹዋሊቲ ነቲ ናትካ ዝተቐደሰ ስፍራ ኣክሰስ ክትገብሮ ስለትጅምር ሓሲብካ ትፈልጥ ሓሳብ ክትብል ኢኻ ትጅምር ክትረክብ ኢኻ ትጅምር ተለኮይኑ ብናይ በይንኻ ግዜ ዘይትሕልፍ እንተደኣ ኮንካ በይንኻ ክኾነ ኢልካ ኮፍ ኢልካ እንታይ ክገብር ዘለኒ ብኸመይ ከመሓይሽ ኣለኒ እንታይ ክገብር ኣለኒ ትብል እንተዘይኮንካ ግን ናትካ ክሪኤቲቪቲ እንዳቐነሰ ይመፅእ ኣብ በይንኻ ኮንካ ግን ብዝግባእ ምስ ገዛ ርእስኻ ትዕልል ምስ ገዛ ርእስኻ ትዘራረብ ናይ በይንኻ ግዜ ትወስድ እንተደኣ ኮንካ ብጣዕሚ ቦምቢ ዝኾነ ሓሳባት እዮም ዝመፁ ሽግርካ ትፈትሐሉ መውፅኢ ትረኽበሉ ሃታዊታት ካዕፅፊ ክትገብረሉ ትኽእል ጥዕናኻ ክትመልሰሉ ትኽእል ሪሌሽንሽፕካ ከተስተኻኽለሉ ትኽእል ዝኾነ ሓሳባት ኣብ ኣእምሮኻ ድመፀልካ ናይ በይንኻ ግዜ ትሕልፍ ተዘይኮንካ ግን ብኸመይ ኢኻ ሂወትካ ሞ ከተጠብቓ ነዚ ቪድዮ እዚ ንክሰርሕ እኮ ዝኾነ ነገራት ከውፅእ ከውርድ ኣለኒ በይነይ ምስ ዝኾነ ሰብ ኮይነ ኦፍኮርስ ሓሳብ ክንወሃሃብ ኣብ ዝኾነ ሓሳብ ብሬንስቶርም ክንገብር ንኽእል ኢና እንተደይ ኮይነ ግን ኣይበቃ ብኸመይ ከፀብቆ ድኸይ እንታይ ክገብር ኣለኒ ኣይናይ ተቐነስኪ ድሕሸኒ እስኪ ናይ ትማሊ ከመይ ነይራ ናይ ሎሚ ከመይ ኣሎ እንዳበልኩ ምስ ገዛ ርእሰይ ክዘራረብ ክርኢ ክግንዘብ እንተዘይክኢለ ግን ናተይ ክሪኤቲቪቲ እናቐነሰ እዩ ድኸይ ብዝግባእ ግን ግዜ ክወስድ እንተደኣ ክኢለ ብጣዕሚ ኣሜይዚንግ ዝኾነ ብሉፅ ዝኾነ ነገር ክኽሰት ይኽእል እዩ ብሓብጢሩ ምናልባት ብሕታውነት ናትና ወዮ ደኣ ብሕታውነት ኢልና ስለ ንገልፆ እምበር እቲ ታይምቲ እታ እንኮ ግዜ እውን ንሕናን ሕልምታትና ክንጫበጥላ ንኽእል እዋን መዓስያ እንተደኣ ኣይኮምኒ በይንና ብንኾነሉ ግዜ
بيننا بين خلالكو بجح سب حساب واصلنا بجح سب مخنيتات هبنا بجح سب كناتو حسابات مثل دوات سلكا كابتا حلمخا تكون كافتا سخاختك أنا أتحاسب لك كتستاخل أتحاسب لك من قدوم كتوزق خليها بينك أخذكم كل خاجن تأمرك خباخا دافلتا بتعمل هذه amazing دخنا creativity بولس دخنا ፈጠራውነት ኢኻ ካባኻ ይፈልቕ ንምንታይ እንተረኣይና ኢማጂኔሽናትካ ክትጥቀመሉ ትጅምር በይንኻ ክትኮን ከለኻ ጥባሕ ንጎ እንታይ ከም ዝመስል ሂወትካ ብኣእምሮኻ ሳጊርካ ክትርኢ ትጅምር ከመይ እየ ክገብር እንታይ ክኸውን ሂወተይ እስከ ከምዚ ክገብር እየ እዚ እንተገበርኩ ክትብል ከለኻ ኢማጂኔሽናትካ ስእላዊ ኣእምሮኻ ብዝግባእ ተስርሖ ስለ ትጅምር እንደገና ድማ ብጣዕሚ ኣዝዩ ክሪኤቲቭ ዝኾኑ ነገራት ካባኻ እንዳፈለቐ ይድኸይ ስለዚ ሓደ ራእይ ንፅላዮ ካዳኹም ፎቶ ይደለና ክሬቲቪቲ ናትና ድውስ ዝኾኑ ስለ ዝኾነ በስ ንዓቱ እንደረጋግፆ ንሱ ኣብ ዝኾነ መስናዕቲ እንዳረኣኹ ኣብ ሃርቫርድ ዩኒቨርሲቲ ዝተኻየደ መስናዕቲ እውን በይኖም ዝኾኑ ሰባት ሞር ሰልፍ ኢንዲፐንደንት እዮም በይኖም ዝኾኑ ሰባት ሞር ክሪኤቲቭ እዮም ኢለው ዳሓና ሰብል ይኹን لما يحجز نبرنا حيلن حجز لنا حيلن كويس ديفرت مسجرانا خوينا أكابينا مع سوات عبدنا بورو الجيزي خوينا على حجز عاد بيننا مسكونا زلو تنكار زلو حيلي هنري أنكلنا it's amazing كو تشينجي ويكات لو تون كتري وتخلي أخون كم نفسكم كاس أنا محجي مش فاميلي خونكا مش دراها خونكا مش بيت سبكونكا تري أم زنا بركاش جرات عقبة تروحون قارنا بورو حجي خطري أم كلا خادن أقليل كخاطريو مغنيات بين خاكم كلا خا there is دخونا دمت creativity سبدلو إتنافك creativity نافك فترانتك أنا جم نجرات زيهم عقلي كان قطريهم دمت وشجرات مفتح نقطهم تقلو easy جبرك so this is powerful بدعمي الحياة اللي خلنا نجري سلزي بيننا مخانين سلا more creativity قبلنا سلزي كوني لنا قادعة أي بيننا جزي كنوسد كنكل علينا إذا دم more هاد أراونتنا نخعبي دقورون زي أدمه نفتار عبعيتي كتوسدنا أتراب أيت دم እንታይ ንኽንከውን ኢለ ሕግዘና እንተረኣይኩምኒ ኢንዲፐንደንት ንኽንከውን ነብሰ ምርኮሳ ንኽህልወና እዩ ዝገብር ስለዚ ብገዛእ ርእስና ንኽንምርኮስ እዩ ዝገብር ቅድሚ ሕጂ ኣብ ፋሚሊ ቅድሚ ሕጂ ኣብ ኣዕሩኽትና ቅድሚ ሕጂ ኣብ መሓዙትና ንምርኮስ ዝነበርና ናይ ገዛእ ርእስና ሓሳብ ናይ ገዛእ ርእስና ስምዒት ናይ ገዛእ ርእስና ከዓ ንመንገዲ ንኽህልወና እዩ ዝገብር ኣቐዲሞም ክገልፀልኩም ፀኒሐ ሶ ስድራን ከለና ኣብ ዓድን ከለና ተፈላለዩ ነገራት ኣብ ሰብ ክሕግዘና ዝኽእል ዝነበረ እዋናትኮ እንተራኸ ተስተውሉ ክኢልኩም ድኾነ ኢንዲፐንደንት ዘሎ እዩ ገለ እንተኮይነ ክስተሎ ንበይና ገለ እንተኮይነ ከምዝሎ ንበይና ናይ ገዛ ርእስና ሓሳብ ሒዝና ዘይኮና ንኸይ ብናይ ካልኦት ሓሳባት እንዳፈበልና ኢና ንኸይድ እንዳተበረዝና ኢና ንኸይድ ሕጂ ግን ናይ በይንና ግዜ ክንወስድ ክንጅምር ከለና we became independent ክንኮን ንጅምር ነፍሰ ምርኮሳ ኣለዎና ኣብ ገዛእ ርእስና ክንምርኮስ ንጅምር ኣክንዲ ሽግራትና of course ሰብኣይ ኣይሕግዘካኒ ማለት ኣይኮነን ግን ቅድና ኣብ ካልእ ቦታ ምምዕዳውና ግን በይንና ስለ ዝኾነ ኣማራፂ ስለ ንስእን ኣብታ ሕፅረታትና ዘላትላ እዋን ከዓ ትናትና በረኸትናትና ተኣምር ስለ ዝግለፅ ውሽጥና ክንዕዘብ ንጅምር ኣብ ውሽጥና ከዓኒ ተኣምር ዝኾነ ነገር ክሪኤቲቭ ዝኾነ ነገር ከዓ ክፍጠር ጅምር ወይ ከዓ ከምኡ ዓይነት ብሉፅ መንገድታት ክንረክብ ዘኽእለና ኣዝዩ ብሉፅ ዝኾነ መንገዲ ከዓኒ ክንረክብ ንጅምር ኣስተውብል ኢኹም ፅቡቅ ይርኩም በይንና ክንከውን ከለና ድሬዝ ዝኾነ ኢንዲፐንደንት ኣሎ ዝኾነ ድወፅእ ክሪኤቲቪቲ ኣሎ ቅድሚ ሕጂ ምስ ስድራና ክኸውን ንኽእል ምስ ፋሚሊ ምስ ኣዕሩኽትና ክኸውን ንኽእል ምስኦም ስለ ዝነበርና ካብኦም ሓሳብ ንወስድ ስለ ዝነበርና ሓሳባትና ብዝግባእ ደይክንኣምኖም ውሳነታትና ኣብ ውሳነታትና ንክንጠራጠር እዩ ዝገብረና በይንና ግዜ ንሕልፍ እንተደኣ ኮይና ግን ኣማራፂ ስለ ዘይህልወና ብናትና መንገዲ ብናትና ኣዝዩ ስትሮንግ ዝኾነ ደኣመናሉ ነገር ኢና ከነተግብር ንጅምር so please guys ክትርድኦኩም ክላልና ነዚ ነገር እዚ ሓደ እዋን እንታይ ኣጋጢመን መሲልኩም ኣብዚ ዓዲ እዚ ገና ሕልመይ ንምጅማዕ ሕልመይ ንምስማር ዝጅምረሉ ዝነበርኩ ጉዕዞታት እዩ ብዙሓት ኮይና ነቕመጥ ነርና ኣክቹዋሊ ምክንያቱ ክራይ ገዛ ስለ ደቕንስልና ብሓንሳብ እውን ኮይና ንሕና እንደጋገብ ስለ ዝነበርና it was good ፅቡቕ ነይሩ እንተረኣኽቦ ግን ተወሰነ ዓመታትና ሂወተይ ከይዱ እሞ ይጥሕር ኣለኹ ይወርድ ኣለኹ መዓት ነገራት ገብር ኣለኹ ግን I was not changing ዝኾነ ዝቕይሮ ነገራት ግን ኣይነበረን ተወሰነ ነገራት ነይሩ እዩ ሙሉእ ብምሉእ ከምዚ ቆሪፀ ወሲነ ግን ሕልመይ ዝጅምረሉ ግዜ ግን ኣይነበረን እንታይ ገይረ እንተረኣይኩምኒ እታ ደሞዘይ ይፈልጠዐ ንኽራይ ገዛ በይነይ እንተደኣ ወፂእ ክራይ ገዛ ከምዘይ ተኣኽለኒ I know it ይፈልጠዐ ኣብቲ ሽዑ ሰዓት እውን ቮለንቲር ዝገብረሉ ብነፃ ዘገልግለሉ እዋናት እዩ ነይሩ so ግን I decided ማለት ወሲነ ሽዑ ሰዓት ወሲነ ናብ በይነይ ገዛ እታት ክረኸባ ዝነበርኩ ቮለንቲር ገይረ ገሊለ ብደሞዝ 8,000 ኣካባቢ እዩ ነይሩ እቲ 9,000 ገዛ ተኻረ ኣለካ ገንዘብ እንተኢልኩምና በልሕንቲ ገንዘብ ኣይነበረንን so at that time
أفتا جزاتي أكون مجمركو بيني نيشتا جزاء لو كنت فرق عن بخلته ويكلت بسلسل تكون تعزيات أبغى حين تفرماش تراي تودق جزاء نرا أو أخوي نقوم بجحنا قرات كشل سلسل نرا بغمي هو تيقي تايق قبر دلني even نو بعلكو قراي جزاء بغمي خفل دبل لغون حساب بيني يكون كل خي يمت إله سخو مخ قبر مجمركو خاني توش أنا من قد تذكر رأي نجميرو أفتن نقول رز نوركو كعجة برتي أنا كسرح تتبع على يسمت أناتات كتحف كابزن كافتني لنسب كمهر زخ نجارات كمت بزقبا كا جزاء رسين نخر إن مور كرياتيفيتي ناتي نخوصقن أب جزاء نفسي دما نخم ركوسن يرني دحري دما بقص كافتا بين جزي وسيدة دبل كل أوان كان قص نقص داتا ما حيشكو مور أب جزاء رسي ديبندنت خون مور أب جزاء رسي كمركز مش يمر ما بتعمل أزيو عبر خون بركاتي كراكب كي لازم أي نزل أيو حواتي ورد الله يدلو بليز جايز مالت بحتاولنتنا تدبينا رلنا جزي كم بحتاولنا تقبلنا ناب مهدام ديكون ددلينا رلو كونيلنا كوارا جزي خنوصل كنكلا لنا كم زغن قبر ترى أخي إنا دما برختنا مقلاتو بلوس لوخن نقراتا كوانا ممتو زي كرفي نمنتاين تبعيكم مني مخنيات تحمشيتي strong دخونا spiritual connection نخهلو الناس لتكبر ونات وجه جزي كادو بوتا ديكونا نحلفو أبزي فتعر خبيرو تنفاسو دنبرلو جزع رسنا مور جزين حلف انت رأخينا مور ندعمت انت رأخينا أبتمونا تويلنا بزعبا جزع رسنا كان السلاسل بزمس مئتات يوم فيتنا فيت كنا قافت كنجمر كلنا برهانا نداوزة تتعاري زلقا سلامة فساوى حيل خاني رقا اندابلة نابو اندا تملكت ناس لنخيد أبدق كندزة تفتر شقرات ولا قوات تفتر بتعامي spiritual لخونا connection نسبة أرينا دي بتسع عينة الركب كهلونا ترى أخيلو تم شجرات كوينة ما يسمعنا لازم شجرات يوم كنا حلفهم مثل دخل لنا عز عقمي فتعرون هبناي بدعم strong دخلنا spiritual connection يدهلونا بس فتعرينا عبر كبير يدهلونا نمن تاين ترى أيكوني أبدمونا دين هلون ترى أخوينا أبزي فتعري أخبروا تنفاسلون برو لسونا تمور جديد نحلف ترى أخوينا بوجه جزء distract إنا نخون ويك حسابنا دفتاتن أمرنا دبرز نجاراتي أوز عالم زيادة خصت كم زتري وي مورجم ترى هاتجمونا ترى هافجولت لا بحكي مور مسكت سعرسنا جزين حلف ترى أقوينا جن أمانو لجايس نق زيبل ما نمسب متيو خا دخونا سب متيو كنكسابة سو كنق أنا قوزيكل بدعم أميزين دخونا نجاري خالي أوش تنا بفتر مولو النتي بسمعنا قص بقص دمت نجاريزي بقى ستيب كنوس قص بقى ستيب باي ستيب كنكيل كنجمر توصل نجارات نقبر الجزار سنا جزي خنا حلف كنجمر كلنا دما أزيل كازي تفلتو برهان زخونا منفساوي حيل أو يستخدم زلون ده تردعك نزح على مزيعة بولس لخونا نجارة خيس كان لها خاتمة أتليس ناو كان نجارة بخي كركا مسجزع رسخة بمزرعة مسجزع رسخة بمللا تبغى يركب حساباتك بمجفات نظام حسابات يوم تقبل كادما كرياتيف بمخان عندنا نتناسك كرياتيفيتي تتقين كادما أبجزع رسخة بمركز تتعاري خادم محز نزي بحكه النت كادما نازي بولس بخونه برخة نازي بولس بخونه تأجخت كإيران تخليها so please guys تجيه تخوينه نحنا بحتنا حلف اللجزات بوجهي له so بزمن قد تحسين وش تنا عند حنز الأخم كي أنت رأسينا دما أمود أتا حموش توقع لكم من يجن حنتي كوسا خزل لنا قبل الله خوينا سلت سمعتنا إذا نقرأت زخنا تقول كنجمر كلنا نلعاتي تسمعنا سلازي أفتن نقول relationship ونبتاع عزي دتأمنا strong دخون relationship مسابات كون خل أفكر أو هي خون خل strong دخون relationship نخلونا نايد قبر مسابة لمن تاين ترى أيكون بزن كنرينس أحنا حموش من قد تحت مري إنها سلنا قيد نما هبدا أمبر من مساعدنا أفتر relationship أنا أتنينا so ناب حرف قراوي هو تكون خل ويم ناب بكون زمدنا خنا أتو كنجمر كلنا نخن هبينا نخيل ترى أخوينا نموسارينا زين خي ترى أخوينا أي كن حزننا كل جزء حجوس دقنا كل جزء كلام ترى يكون جن بقى مفزحة جزء بحجوس بتعب له عينة ريليشن بينا خلينا نحلف نخيد من تاين ترى أيكم مني مسكزة رسنا جزء نحلف سل زخنا من مخنا سل دفلتنا توم نيجاتيف اللي بحال سمعت هاتنا نداوق جنا توم بوزيتيف دا تقبلنا بزقبة كرياتيف نداخلنا بزقبة أدم أكارو شباب ديكون أبجزة رسنا دمركوس كساب زحلنا بليز أتاخن قبر زلنا نقر أزياء سلزقنا أنت العب جزء عرسنا نمر كونسكوينا نما هابيتنا إلى نخير أما هابد ما فجح برختي دلو بيننا زين أخوان ترى أخوينا لا بيننا جزء دين وسدن ترى أخوينا جن بتوم أبدأ قالوا نقرات إن ده تبعت نتراتنا أمره زين دل عينة زي كون من النت نحس لأن يبحك
نحن رجع سخنينا بزجبا نحن هذا عملنا له ملعت زبن عين السمعت مننا محنت أمه بدحري ما نتمنى تتي نمكف علينا نمهابينا الخير أما هب ما كسارة علب لذا حدرها اتبع حتى ونتينا جريسني عدلنا نبيننا النوستو ويدو بيننا نخون اللوجي حيلهم مخان تردينا نايبر خطنا نايت أجانا معتو تراحيلو زودو بخان تردينا دما بزمن قد زين تنردو إذا حاشين دبلت أم كوين سمعني ምናልባት ቁሩብ ኣኑ ሓቢለልኩም ክኸውን ክእል እየ እዛ ቪድዮ እዚኣ ክሳብ ሕጂ ምስ ኣይፀናሓት ስለዚ ዝፀናሕኩም ግን ካብ ልቢ ከመስግነኩም ምደሊ ከብረታ ሃበለይ ስለዚ ምናልባት ንስኹም እውን እዚ ነገር ጥቕሚ ኣለዎ ትብልዎ እንተደኣ ሃልዩ ኣብታ ታሕቲ ኮመንት ኣፍልጡና ኢኹም ጋይስ ክሳብ ሕጂ ምስ ስለፀናሕኩምን ደጊመ ከመስግነኩም ምደሊ ንዓኹም ዘይተሓስየኩም ገደማ ንዓና ብጣዕሚ ኣዝያ ጥቕሚ ዘለዋ ድማ ሳብስክራይብ ምግባር እሞ ፕሊዝ ጋይስ ሳብስክራይብ ብምግባር ብዙሓት ሰባት ንኽባፅሕውን ላይክ ግበሩ ኢኹም ከምኡውን ሼር ግበርዎ ኢኹም ኣብ ዝቕፅል ቪድዮ ክሳብ ንራኸብ ድማ ሰናይ ሰላም نعخم سلام كنا ናይ ብዙሓት ሰባት ህይወት ዝቕይር ደሎ ንመበል 12 ዙር ዝካየድ ሱርበት ተኻውሎቲ ንኹሉ እንተናው ዕቤት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፈና